ዘሎ፣ እግዚኣብሔር ምሳኻ እዩ ዘሎ። ኣይትጠራጠር፣ ሰጋእ ኣይትበል፣ ሰጋእ ኣይትበል። እግዚኣብሔር ምሳኻ እዩ ዘሎ፣ ሰጋእ ኣይትበል። ኩነታት ኣይትርአ በልዎ። ኩነታት ኣይትርአ፣ ኩነታትካ ኣይትርአ፣ እግዚኣብሔር ምሳኻ እዩ ዘሎ። ክብሪ ንጎይታ ይኹን። ኣሜን ዶ ክሰምዕ? ኣሜን። ኣሜን ክበሃሎ ዝግባእ ቃል እየ ዝዛረብ ዘለኹ። ኣሜን ዳ በሉ። ኣብቲ ኣሜን ዘይበሃሎ ኣሜን ኣይትበሉ። ኣብቲ ኣሜን ዝበሃሎ ግን ኣሜን ዳ በሉ። ኣሜን። እግዚኣብሔር ይመስገን። እግዚኣብሔር ይመስገን። ኣሜን። እወ። ክብሪ ንጎይታ ይኹን። ኣሜን። መጽሓፍ ቅዱስና ኣውፂእና ኣብ ግብሪ ሃዋርያት ምዕራፍ 2 ካብ ጥቕሲ 42 ስጋዕ ጥቕሲ 47 ዘሎ ክንርኢ ኢና። ጥቕሲ 42 ብትምህርቲ ሃዋርያትን ብምቑራስ እንጌራን ብጸሎትን ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣምኑ ኩላቶም ከኣ ብሓንሳእ ነበሩ። ብዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከይቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቖረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ኢሉ እቲ ቃል ኣምላኽ ይነግረና። ቅድሚ ብዛ ጥቕሲ እዚኣ ምብጻሕና ጥቕሲ 41 ክንበጽሕ ከለና ሃዋርያ ጴጥሮስ እቲ ሰለስተ ክፍሊ ስብከቱ ርኢና የለና። ሰቢኹ፣ ሰቢኹ፣ ሰቢኹ ምስ ወደአ ብድሕሪኡ ኸዓ ካልእ ብዙሕ ቃል እናመሃሮም ናይ ሓደ ግዜ ስብከት ከም ዘይነበረ፣ ዳያሎግ ምዝርራብ ከም ዝነበረ፣ ካብ ዝቐናንን ጠዋይን ወለዶ ደሓኑ እናበለ ኸዓ ብዙሕ ቃል ከም ተዛረቦም፣ እቲ ብዙሕ ቃል ዝብል ዝርርብ ከም ዝነበረ ድሕሪ እቲ ስብከት ምዝርራብ ክርድኦም ክሳዕ ዝኽእል ብዙሕ ዲስካሽን ከም ዝነበረ ምስ ረኣና፣ ብድሕሪኡ ኩላቶም እቲ ዝተባህለ ዘረባ ምስ ተረድኦም ማለት እዩ። ኩሉ ቅልዕ ኢሉ ምስ ተራእዮም እቲ ጴጥሮስ ዝበሎ ኣብ ጥቕሲ 41 እንታይ ይብለና? እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኹ ኢሉ። 3000 ማሕበር ኣሚኖም ንጎይታ ብምርዳእ ተቐቢሎም ንጎይታ ኣብታ ማሕበር ከም ዝመጹ፣ ኣብታ ማሕበር ከም ተወሰኹ፣ ብጎይታ ኣሚኖም ኣካል እታ ናይ ክርስቶስ ማሕበር ከም ዝኾኑ ይነግረና። ድሕሪ እዚ ምስ ነገረና እዩ ኣብ ጥቕሲ 42 ምስ መጻና ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ዝብለና። እቶም እዚ ዝገብሩ ዝነበሩ እቶም 3120 ዝኣኽሉ በታ እዋን በኹሪ ማሕበር ዝነበረት እቶም ኣሕዋት ንሳቶም እንታይ ይገብሩ ከም ዝነበሩ እዩ ዝነግረና። ስለዚ ሕብረት ኣሕዋት ዝብል ኣርእስቲ ሒዝና ኢና ክንከይድ ማለት እዩ። ማሕበር ክርስቶስ ክትጅመር ከላ እታ ሎካል ቸርች፣ እታ ሰበኻ ማሕበር ከመይ ከም ዝነበረት ኢና ንርኢ እሞ፣ እቲ ናታ ከምኡ ምዃን ከዓ ነዚ ዘመን እዚ እታ ቤተ ክርስቲያን ከመይ እያ ክትከውን ዘለዋ ንዝብል ሕቶ መልሱ ምርኣይ ዝኾነና ኣብኡ ተቐሚጡልና ኣሎ ማለት እዩ። መልእኽትታት ሃዋርያት፣ መልእኽቲ ጳውሎስ ናብ ቆሮንጦስ፣ ናብ ሮሜ፣ ናይ ጴጥሮስ መልእኽቲ፣ ናይ ያዕቆብ መልእኽቲ፣ እቲ መልእኽትታት ከነንብቦ ከለና ሰረት እምነት ክርስትና እንታይ ከም ዝኾነ፣ ከም ክርስትያን ከኣ ከመይ ኮይንና ክንመላለስ ከም ዝግብኣና እዩ ዝምህረና። ግብሪ ሃዋርያት ግና ክርስትና ኣብ ግብሪ እዩ ዘርእየና። እቲ ከመይ ኢኻ ትኸውን፣ እንታይ ትኣምን፣ እቲ እምነትካ እንታይ እዩ፣ እቲ ዶክትሪናል ዝኾነ፣ እቲ ተግባራዊ ትምህርቲ ዝኾነ፣ ኣብቲ መልእኽትታት ክንረኽቦ ከለና፣ ኣብ ግብሪ ሃዋርያት ምስ መጻና ግን ዴሞንስትሬሽን፣ ኣብ ኣክሽን እታ ቤተ ክርስቲያን ከመይ ከም ትነብር ዘርእየና እዩ። ግብሪ ሃዋርያት ግና ክርስትና ኣብ ግብሪ እዩ ዘርእየና። መጽሓፍ ግብሪ ሃዋርያት እታ ቦኽሪ ማሕበር ነቲ ትምህርቲ ሰረት እምነትን ነቲ ተግባራዊ ትምህርቲ ክርስትናን ኣብ ግብሪ፣ ኢን ኣክሽን፣ እንታይ ከም ዝመስል እዩ ዘርእየናን ዘዘንትወልናን። እዚ ሕጂ ዘንበብናዮ ክፍሊ መጽሓፍ ግብሪ ሃዋርያት፣ ማሕበር ኣምላኽ ከመይ ኮይና ክትመላለስ ከም ዘለዋ ዘርእየና ንጹር መትከላት ዝሓዘ ክፍሊ ጽሑፍ እዩ። እዚ ድማ ማሕበር ክርስቶስ ክትኮኖን ክትገብሮን ክትነብሮን ዘለዋ እንታይ ከም ዝኾነ መርኣይን ኣብነትን ክኾነና ዝተዋህበና ጽሑፍ እዩ። እታ ቦኽሪ ማሕበር ናይ ክርስቶስ ብእምነትን ብፍቕርን ብንጽህናን ብምትሕልላይን ብተወፋይነትን ብኹሉ ሸነኽ መዳርግቲ ዘይርከባ ኮይና እያ ጀሚራ። እቲ ቀንዲ ፍቓድ ኣምላኽ ንማሕበር ክርስቶስ ድማ ከምኡ እዩ፣ ኣይተለወጠን። ኣብዚ ዘንበብናዮ ጥቕሲ፣ እታ ቦኽሪ ማሕበር ኣብ የሩሳሌም ዝነበረት ናይ ጎይታ ማሕበር ሰለስተ ማእዝናት ከም ዝነበርዋ የገንዝበና። ቀዳማይ፣ መንፈሳዊ ሓላፍነታት የርእየና። ኣብ ጥቕሲ 42፣ እቲ መንፈሳዊ ሓላፍነታት ብትምህርቲ ሃዋርያት፣ ብሕብረት፣ ብምቑራስ እንጌራ፣ ብጸሎት ጸኒዖም ነበሩ ዝብል እዩ። እቲ ካልኣይ ማእዝን ድማ መንፈሳዊ ባህርያታ፣ ስፒሪቹዋል ካራክተር፣ ከኣ ኣብ ጥቕሲ 43 ክሳዕ 47 ዘሎ፣ ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳእ ነበሩ። ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ። ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቆረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም ኢሉ እቲ ካራክተር ናይታ ማሕበር እንታይ ከም ዝነበረ ይነግረና። እቲ ሳልሳይ ድማ፣ እቲ ሳልሳይ ማእዝን ከኣ እንሪኦ መንፈሳዊ ጽልዋ እዩ። ከምዚ ኮይና ክትነብር ከላ ብርሃን ኮይና ነቲ ከባቢኣ ኩሉ ክትጸልዎ ከም ዝጀመረት። እዚ ቀዳማይ ዝጠቐስናዮ ማእዝንን ካልኣይ ማእዝንን ክትገብር ከላ ናቱ ውጽኢት ድማ ኣብቲ ደገ ኢንፍሉወንስ፣ ጽልዋ ከም ዘሕደረ ኣብ ጥቕሲ 47 ኣብታ መወዳእታ ዘላ ሓረግ ክንሪኣ ከለና፣ እግዚኣብሄር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። ኢምፓክት ክትገብር ከም ዝጀመረት ድሕሪ እቶም 3000 ምስ ወሰኸት፣ ድሕሪኡ ካልኦት እናተወሰኹ፣ እናተወሰኹ፣ እናተወሰኹ ጽልዋ ከም ዘሕደረት ኣብ ከባቢኣ ይነግረና። እቲ ቀዳማይ ዝረኣናዮ መንፈሳዊ ሓላፍነት፣ እቲ ዲዩቲ ናይ ቤተ ክርስቲያን፣ ናይ ማሕበር ክርስቶስ እንታይ ከም ዝኾነ ኣብ ጥቕሲ 42 ነጊሩና ኣሎ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ዝብል። ኣብዚ ጥቕሲ እዚ ሓላፍነት ሰበኻ ማሕበር፣ ሎካል ቸርች፣ ሰበኻ ክንብል ከለና እንታይ ማለትና እዩ? ሎካል ቸርች ሰበኻ ማሕበር ተባሂላ እያ ትጽዋዕ። እታ ሎካል ቸርች ዩኒቨርሳል ቸርች ኣላ። እታ ዩኒቨርሳል ቸርች እንብላ እንታይ እያ? ቅድሚ ሕጂ ገደብ ዘይብላ፣ ኩላ ዓሌት ዝሓቆፈት፣ ናይ ክርስቶስ ዘበሉ ዘለውዋ፣ ደሓር ከኣ እታ ክትንጠቕ ከላ ኸኣ ናብ ጎይታ ተነጢቓ ትኸይድ፣ ኣብ ሙሉእ ዓለም ዘላ ቸርች፣ ካብ ኩሉ ዓሌት ዝሓቆፈት፣ እሳ እታ ዩኒቨርሳል ቸርች ኦር ኢንቪዚብል ቸርች ዝብልዋ ኣብ ውሽጢ ሎካል ቸርች እያ ዘላ። ኣብ መንጎና ሕጂ ንሕና ኣለና ኩላትና። ይበሎ እግዚኣብሔር ኩላትና ኣብታ ዩኒቨርሳል ቸርች ኣቲና ክንከውን። ይበሎ እግዚኣብሔር። ኣሜን። እወ። ኩላትና ዘይኣተና ገለ ገለ ኸዓ ዝተርፉ ክህልውና ኸዓ ይኽእሉ እዮም። ኣይንፈልጥን፣ ኣምላኽ ጥራይ እዩ ዝፈልጥ ማለት እዩ። ናይ ብሓቂ ኣሚንና ዲና ኣይኣመንናን ንሕና ንኣምላኽን ኢና እንፈልጦ። ኣነ ይፈልጠኩምን እየ። ድሒኑን ኣይደሓንን ኢልና ንዛረብ ኢና። ኣብ መወዳእታ ፋይናል እቲ ሚዛን መዚኑ ናይ መወዳእታ ፍርዲ ዝህብ ግና እቲ ህያው ዝኾነ ልቢ ዝምርምር፣ ኮላሊት ዝምርምር፣ ውሽጢ ዝፈልጥ እግዚኣብሔር እዩ። ሰበኽቲ ከይተረፉሲ መንግስቲ ኣምላኽ ዘይወርሱ ኮይኖም ክንረኽቦም ንኽእል ኢና። ኣብ ባይብል ስኩል ትምህርቲ ቤት ኣነ ክመሃር ከለኹ፣ ነቲ ዝሰብክዎ ስለ ዝፈልጥዎ እምበር ስለ ዝኣምንዎ ዘይኮነሲ ከም ስራሕ ኣጸቢቖም ኣእምሮኦም ሰፊሕ ብዛዕባ እቲ መጽሓፍ ቅዱስ ይምህሩኻ፣ ግን ኣይኣምኑን እኮ እየ ይብሉኻ ኸዓ። ክልቲኡ ይብሉኻ ማለት እዩ። ከምኡ እውን ኣሎ ማለት እዩ። ጽቡቕ ገይሩ ስለ ዝመሃረ ወይ ተኣምራት ስለ ዝገበረ ወይ ጽቡቕ ትንቢት ስለ ዘምጸ መንግስተ ሰማይ ይኣቱ እዩ ማለት ከም ዘይኮነ፣ እታ መወዳእታ ኣምላኽ ምስ ወሰና፣ ምስ መጸት ኩላ ግና ኣምላኽ ጥራይ ዝፈልጣላ ማለት እዩ። ስለዚ ኩላትና እታ ሎካል፣ እታ ዩኒቨርሳል ቸርች ኣብቲ ሎካል ቸርች ውሽጢ እያ ዘላ። ኣብታ ዩኒቨርሳል ቸርች ክንህሉ እግዚኣብሔር ይርዳኣና። ስለዚ ነታ ሎካል ቸርች ግን ሓቢራ ትርአ ታንጀብል ዝኾነት ሓቢሮም ዝነብሩ ኣሕዋት ብሓንሳእ ዝኣትዉ፣ ብሓንሳእ ዝሰግዱ፣ ዘምልኹ፣ ዝጽልዩ፣ ቃል ኣምላኽ ዝሓድሕዶም ዝመሃሃሩ፣ ዝመዓዓዱ፣ ኣብ ሓደ ዓዲ፣ ኣብ ሓደ ቦታ ዝነብሩ ግና ኣለዉ ማለት እዩ። ንሕና ሕጂ ኣብዛ ዓዲ እዚኣ ኣብ ሚነሶታ ኣብ ሴንት ፖል ትበሃል እናተኣከብና እግዚኣብሔር እዛ መእከቢ እዚኣ ሂቡና እናተራኸብና ስግደት ንኣምላኽ ነቕርብ፣ እናተራኸብና ቃል ኣምላኽ ንሰምዕ፣ እናተራኸብና ንጸናናዕ፣ ብቓል ኣምላኽ ንግናዕ፣ ብቓል ኣምላኽ ንመዓዓድ፣ ብቓል ኣምላኽ ንጸናናዕ። እዚ እናገበርና ንኸይድ ኣለና ማለት እዩ። እዚኣ ሓንቲ ሎካል ቸርች እያ። ኣብቲ ጎንና ኸዓ ካልእ ኣላ፣ ኣብ ካልእ ዓዲ ኸዓ ካልእ ኣላ። እዚኣ ሕጂ ሰበኻ ማሕበር ተባሂላ፣ ሎካል ቸርች ተባሂላ ትጽዋዕ። ስለዚ እዛ ንሪኣ ዘለና ሕጂ እዛ ቤተ ክርስቲያን ኣብ ሃዋርያት ዝነበረት እታ ቦኽሪ ማሕበር፣ ኣብ የሩሳሌም ዝነበረት፣ ጴጥሮስ ሃዋርያ ኣብኣ ዝነበረ፣ እቶም ሃዋርያት 12 ኣብኣ ዝነበሩ፣ እታ መጀመርያ ክትጅመር ከላ ማለት እዩ። ቅድሚ እቶም ሃዋርያት ፋሕ ኢሎም ኣብ ብዘሎ ዓለም፣ ኣብ ብዘሎ ወንጌል ስበኹ ተባህሎም መልእኽቶም ከብጽሑ ቅድሚ ምኻዶም ብሓንሳእ ተኣኪቦም ከለዉ፣ እታ መንፈስ ቅዱስ ዝወረደትላ ሽዓ መዓልቲ እዛ ኩላ ኩነታት ዝኾነት ንሪኣ ዘለና ማለት እዩ። ድሕሪኡ ዝኾነ እቶም ኣመንቲ ምስ ተጸንበሩ፣ እታ ቤተ ክርስቲያን ከመይ ኢላ ክትከይድ ከም ዘለዋ፣ እታ ሰበኻ ማሕበር መንፈሳዊ ሓላፍነታ እንታይ ከም ዝኾነ እዩ ዝነግረና ዘሎ። ስለዚ እዚ ኣብዚ ነጊርና ዘሎ መንፈሳዊ ሓላፍነት ነፍሲ ወከፍ ሰበኻ ማሕበር ክትገብሮ ዘለዋ መንፈሳዊ ሓላፍነት እዩ። ካብዚ ሓላፍነት እዚ እንድሕር ወፂኣ ትኽክል ከም ዘየላ ኢና ንፈልጥ። ብፍላይ ሕጂ ኣብ ዘለናዮ መበል 21 ክፍለ ዘመን እተን ሎካል ቸርችስ ኣለዋ ድየን ኣብቲ ናይ ቀደም እቶም ሃዋርያት ዝገብርዎ ዝነበሩ ኣብኡ ድየን ዘለዋ ወይስ ኣብኡ የለዋን? ኣዝዩ ዘስግኣካ ዘመን ከም ዘለና ኣብ ቅድሚ ዓይንና ቅጅል ኢሉ ንሪኦ ዘለና፣ ንሰምዖ ዘለና ብዙሕ ነገራት እዩ። ቀስ እናበልና ክንሪኦ ኢና። እታ ጥዕና ዘለዋ ሰበኻ ማሕበር እንታይ ትመስል ኢልና ክንሓትት ከለና፣ እታ ጥዕና ዘለዋ ከምዚ ናይ ሃዋርያት ዝኾነት ማሕበር፣ እሱ እትገብር ማሕበር እያ ጥዕና ዘለዋ ማሕበር ተባሂላ እትጽዋዕ ማለት እዩ። እቲ ቀዳማይ ማእዝን እታ ማሕበር ክትገብሮ ዝረኣናዮ እቲ ዲዩቲ ማለት እዩ፣ እዚ ሓላፍነት። እታ ቀዳመይቲ ማሕበር ነዞም ተዘርዚሮም ዘለዉ ኣርባዕተ ሓላፍነታት ንምፍጻም እተወፈየት ማሕበር እያ ነይራ። ሓንቲ ሰበኻ ማሕበር ጥዒቲ ሰበኻ ማሕበር ኣምላኽ እያ እትበሃል፣ ነዚ ኣብዚ ተዘርዚሩ ዘሎ መለክዒ ወይ ከዓ ሓላፍነት ብምሉእ ልባ ተወፍያ ጸኒዓ ምስ እትገብር ጥራይ እዩ። እታ ቀዳመይቲ ቦኽሪ ማሕበር ናይ ስጋን ናይ ዓለምን ክእለትን ጥበብን ዘይነበራ ከይተጠቕመት፣ ነቲ ብኣምላኽ እተዋህባ መሳርሕን ጥበብን፣ ጥበብ ኣምላኽን እናተጠቕመት ተገልግል ከም ዝነበረት ካብቲ ጽሑፍ ክንግንዘቦ ንኽእል። እታ በኹሪ ማሕበር ጸኒዓ እትገብሮ ዝነበረት ሓላፍነት ነዛ ሕጂ ዘላ ማሕበር መርኣይን ኣብነትን ዝኸውን እዩ። ነዚ ሓላፍነት እዚ ተጠንቂቓ እትገብር ማሕበር ድማ ነብሳት እትረብሕ ዕውትቲ ጥዕይቲ ሰበኻ ማሕበር ከም እትኸውን ዘየጠራጥር ሓቂ እዩ። እቶም ሓላፍነታት ኦር ዲዩቲስ ናይ ሰበኻ ማሕበር እንታይ ከም ዝነበሩ ድማ ሓደ ብሓደ ዘርዚሩልና ኣሎ። ንዓኣቶም ከኣ ክንሪኦም ኢና። ቀዳማይ ጸኒዖም ነበሩ ዝብል እዩ። ካልኣይ ብትምህርቲ ሃዋርያት ጸኒዖም ነበሩ። ሳልሳይ ብሕብረት ጸኒዖም ነበሩ። ራብዓይ ብምቑራስ እንጌራ ጸኒዖም ነበሩ። ሓምሻይ ብጸሎት ጸኒዖም ነበሩ ኢሉ ዘርዚሩልና ኣሎ። ስለዚ ቀዳማይ ጸኒዖም ነበሩ ዝብል ቃል ክንሪኦ ይደሊ። እዚ ጸኒዖም ነበሩ ዝብል ቃል ወይ ሓረግ ኣብቲ ናይ እንግሊዝኛ እንተ ደኣ ርኢናዮ፣ they were continually devoting themselves፣ ብቐጻልነት ኪዳናዊ ተወፋይነት ዘለዎ ምጽናዕ፣ ብቐጻልነት ምጽናዕ፣ ቀጻሊ ዝኾነ ነገር እምበር ናይ ሓደ መዓልቲ ናይ ክልተ መዓልቲ ከም ዘይኮነ ኢና ንርኢ። እዚ ሓረግ እዚ እቲ ጸኒዖም ነበሩ ዝብል ኣብ በኹሪ ማሕበር ዝነበሩ ቅዱሳን ቀጻልነት ዘለዎ ኪዳናዊ ተወፋይነት ከም ዝነበሮም እዩ ዘርእየና። እቶም ኣብ ጥቕሲ 41 ብክርስቶስ ዝኣመኑን ዝተጠምቁን ኣስታት 3000 ዝኣኽሉ ነፍሳት ሓቀኛ እምነት ከም ዘላቶም፣ ብመንፈስ ቅዱስ ከም ብሓድሽ ከም ተወልዱን ደቂ መዛሙርቲ ጎይታ ምዃኖም ዘርእይሉ ሓደ መገዲ በቲ ብቐጻልነት ዘርእይዎ ኪዳናዊ ተወፋይነቶም ንጎይታን ንሃዋርያትን ከም ዝኾነ ነቕርበሉ። ስለዚ ሓደ ሰብ ወፂኡ ኮንፈስ ገይሩ እሞ ድሒንካ ኢኻ፣ ናይ ኣምላኽ ኢኻ ኢና ንብሎ። እግዚኣብሔር ከምቲ ዝበልናዮ ከምቲ ግርህነትና ግበረልና። እቲ ቃል ኣምላኽ ክንምርምሮ ከለና ግን ከምኡ ኣይኮነን። እቲ ቃል ኣምላኽ ክንምርምሮ ከለና ሰብ ዝደሓነ መዓስ እዩ ዝፍለጥ? ብቐጻልነት ብኪዳናዊ ተወፋይነት ጸኒዑ ክኸይድ ከሎ ምስ ረኣኻዮ ምስ ከድካ እምበር በታ መዓልቲ እቲኣ በታ ሸዓ ዝኾነት ሸዓን ንሸዓን ወደ መዝሙር ጎይታ ኮይኑ እዩ ድሒኑ እዩ ኢልና ክንዛረብ እንተተዛረብናስ ኣስጋኢ እዩ። 50-50 ማለት ፍርቂ እዩ ማለት ምሉእ ብምሉእ ክኸውን ኣይክእልን። ብዙሕ ግዜ ምስ ኤልሳ ክበኾም ኢና ንበኣስ። ምስ ተዘራረብና ምስ ወዳእና ኤልሳ ቀልጢፋ ናይ ምስካር ጸጋ ኣለዋ። ቀልጢፋ ዋ ሕጂ ረኺብና ካልኣይ መዓልቲ ከይንረኽቦ ስለ ንኽእል ንንገሮ ኢላ ንግር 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 ተብሎ። ድሒንካ ኢኻ ናይ ዘላለም ህይወት ረኺብካ ኢኻ፣ ሕጂ ህይወት ኢኻ ረኺብካ ገለ ይበሃል። ንጸቢሒቱ ከዓ ኣብ ካልእ እዩ። ድሕሪኡ የለን የለን ኣበይ ከም ዘሎ ከማን እንድዒ ወይ ኣብ ካልእ ቦታ ትረኽቦ። ድሒኑ ድዩ ድሓነን ባዕሉ እቲ ህይወት ይነግር ማለት እዩ። ንሕና we have to present the truth። እቲ ሓቂ ምስ ነገርናሲ ርትዒ ካብ ልቡ እቲ ሰብ ርትዒ ክርታዕ ኣነ ሓጢአተኛ እየ ኢሉ እቲ ውሽጡሲ ምድሓን የድልየኒ እዩ ኢሉ ኣብቲ ውሽጡ ርትዒ ክስምዖ ኣለዎ። ብኣፉ ስለ ዘበልካዮ ደድሕረይ በል ኢልካ ስለ ዘበልካዮ ድሕሪኡ ደድሕሬኻ ኢሉ ስለ ዝወደአ ናይ ዘላለም ህይወት ረኺብካ ኢኻ ኢልካ ክትውድኦ ክትድምድሞ ጌጋ እዩ። ኣብ ጌጋ ውሳኔ ክትበጽሕ ትኽእል ኢኻ። ርትዓዊ ዝኾነ ብውሽጢ መንፈስ ቅዱስ ረቲዕዎ ብሓጢኣቱ ተወቒሱ ምድሓን የድልየኒ ወዲ ኣምላኽ የሱስ ክርስቶስ ንዓይ ህይወት እያ እቶ ኣድሕነኒ ኢሉ እንተዘይወሲኑ ክድሕን ኣይክእልን እዩ። ኪዳናዊ ተወፋይነት ክንብል ከለና ኣስተውዕሉ፣ ምውፋይ ልክዕ ክርስትና ከምዚ ሓዳር እዩ። ሓዳር ክትኣቱ ከለኻ ኣብ ቅድሚ ሰብን ኣብ ቅድሚ ኣምላኽን ኣብ ቅድሚ መንግስትን ኮይንካ ኣፍካ ከፊትካ እንታይ ኢኻ ትብል? ኣይክሕደክን ኣይጠልመክን ኣይክሕደካን ኣይጠልመካን ኩነታት ተተለዋወጠ ብዘየገድስ ምሳኻ ክነብር ምሳኻ ክነብር ወሲነ ኢልካ ብኣፍካ ኣሚንካ ብልብኻ ኣሚንካ ኢኻ ትኣትዎ። ኪዳናዊ ተወፋይነት ዝበሃል ርእስኻ ጠቕሊልካ ምሃብ እዩ። ስለዚ ኪዳናዊ ተወፋይነት ክርስትና ክጅመር ከሎ ብኪዳናዊ ተወፋይነት እዩ ዝጅመር። ኣብ ቅድሚት ወፂኡ ሰብ ኮንፈስ ክገብር ከሎ ንስኻ ጎይታይን መድሕነይን ኢኻ፣ ምሉእ ልበይ ንኣኻ እበካ ኣለኹ፣ ክሳዕ ካብዛ ሰዓት እዚኣ ሞት እንተኾነ ካባኻ ዝፈልየኒ ዋላ ሓደ ዝፈሊ፣ ክሳዕ ሞት ክስዕበካ ወዲ መዝሙር ናትካ ነፍሰይ ቀቢጸ ደድሕሪኻ ክኸይድ ዘዋጽኣኒ ጸብጺበስ ንስኻ ኢኻ ተዋጽኣኒ ኢለ ክስዕበካ ወሲነ ኢልካ ኢኻ ትኣትዎ። ብኺዳን እዩ። ርብቃ ንመርዓ ክሓትዋ ከለዉ እቲ ግዙእ ኣብርሃም ምስ ከደሲ፣ እሞ ንሕናሲ ኣምላኽ መገደይ ኣገባጊብለይ እሞ ርብቃ ሃቡኒ ምስ በለ፣ ጽናሕ ደኣ እሞ እዚ ኩሉ እስክንሪኦ ከለና ኣምላኽ ዝበሎ እሞ ንሕና እንታይ ክንገብር? ግን ብጽሕቲ ሰበይቲ እያ፣ ብጽሕቲ ጓል እያ። ካብ ኣፋ ክንረኽቦ ናይ ብልባ ወሲና ድያ ኮሚትመንት ክትኣቱ ትኽእል ድያ? ወሲና ድያ ኮሚት ክትገብር ላይፋ? ርብቃ ጓልና ንዒ ኢሎም ጸዊዖማ። ምስዚ ሰብኣይ እዚ ክትከድሲ ፍቓደኛ ድኺ? እዛ ህይወት ክትቕልል ኣቢልኪ ነዚ ሰብኣይ ክትብዮ እሞ ሒዙኪ ካብ ወለድኺ ጭውይ ኣቢሉ ሒዙኪ ክኸይድ ኣሚንክዮሲ ወሲንኪ ዲኺ ኢሎማ። እወ ሕራይ ክኸይድ እየ፣ ኣነ ምስኡ እየ ዝኸይድ። ናይ ብልባ ወሲና። ኣበይ ወስደኒ፣ ክሓርደኒ ድዩ፣ ከጥፍኣኒ ድዩ፣ ከልምዓኒ ድዩ ከይበለት፣ እዛ ኩላ ህይወታ ንሓደ ስትረንጀር ካብ ካልእ ሃገር ዝመጸ ጥቕልል ኣቢላ እዛ ህይወታ ሂባቶ ሒዝዋ ከይዱ። ተወፋይነት ዝበሃል ከምኡ እዩ ማለት። ቅብጽ ኣቢልካስ ህይወትካ ንኣምላኽ። ስለዚ እዚ ሕጂ ንብሎ ዘለና ጸኒዖም ነበሩ። ብቐጻልነት ብኺዳናዊ ተወፋይነትሲ ንኣምላኽ ህይወቶም ሂቦም፣ ክሳዕ ሞት ነፍሶም ቀቢጾም፣ ዝመጾም ኩሉ ጸብጺቦም፣ የዋጽኣኒ እዩ ንጎይታ ምስዓብ ኢሎም ዝኣተዉ ሰባት ከም ዝኾኑ እዩ ዝነግረና። ስለዚ እቶም ኣብ ጥቕሲ 41 ዝደሓኑ 3000 ዝኣኽሉ ነፍሳት ሓቀኛ እምነት ከም ዘላቶም ብመንፈስ ቅዱስ ከኣ ከም ብሓድሽ ከም ተወልዱ ደቂ መዛሙርቲ ጎይታ ምዃኖም ዘርኣይሉ ሓደ መገዲ በቲ ብቐጻልነት ዘርኣይዎ ኪዳናዊ ተወፋይነቶም ንጎይታን ንሃዋርያትን ከም ዝኾነ ነቕልበሉ። ምንም እኳ ብምኽንያት እምነቶም በቶም ኣብ ከባቢኦም ዝነበሩ ደቂ ዓዶምን ኣዝማዶምን ጽልእን ጸርፍን መስጎግትን ተነጽሎታትን እንተበጽሖም፣ ንሳቶም ግና እምነቶም ብጎይታ ቀጥ ኣቢሎም ሒዞም ብቐጻልነት ተወፍዮም ሰዓብቲ ጎይታን ሰዓብቲ ሃዋርያትን ምዃኖም ኣርእዮም እዮም። እዚ ድማ ብሓቂ ብመንፈስ ቅዱስ ከም ብሓድሽ ናብ መንግስቲ ክርስቶስ ከም ዝተወልዱ፣ ናይ ዘለኣለም ምድሓን ከም ዝረኸቡን ሓቀኛ እምነት ከም ዘላቶምን ብፍጹም ልቦም ንክርስቶስ ንምስዓብ ዝቐበጹ ምዃኖም ዘርኢ ምስክር እዩ። ጎይታናን መድሓኒናን የሱስ ክርስቶስ ኣብ እምነት ምጽናዕ፣ ኣብ ቃሉ ምጽናዕ ምልክት ወደ መዝሙር ምዃኑ ብቓሉ ኣረጋጊጹልና ኣሎ። ወደ መዝሙር ካብ መዓስ እዩ ዝኸውን? መዓስ ወደ መዝሙር ትበሃል ሰብ? ወደ መዝሙር ምሽ ተማሂርና ኣለና። መን እዩ ወደ መዝሙር ዝብል? መዓስ ኢና ወደ መዝሙር ንኸውን? በታ ዝደሓናላ መዓልቲ ጀሚርና ንሕና ደቀ መዝሙር ናይ ጎይታ ኢና። ሎሚ ወደ መዝሙር ዘይኮንካስ እናኸድካ እናኸድካ ወደ መዝሙር ኣይትኾን ኢኻ። ወደ መዝሙር ማለት ሰዓቢ ማለት እዩ። ሰዓቢ ጎይታ ካብ መጀመርያ እዩ ዝጅምር። ብወደ መዝሙር እናዓበኻ ትኸይድ እምበር ወደ መዝሙር ሓደ መዓልቲ ትኸውን ማለት ኣይኮነን። ክርስትያን ጸኒሕካ ሓደ መዓልቲ ወደ መዝሙር፣ ወደ መዝሙር ካብ መጀመርያ ርኢናዮ ኣለና፣ ኣይትረስዕዎ። ስለዚ ጎይታናን መድሓኒናን የሱስ ክርስቶስ ኣብ እምነት ምጽናዕ፣ ኣብ ቃሉ ምጽናዕ ምልክት ወደ መዝሙር ምዃኑ ብቓሉ ኣረጋጊጹልና ኣሎ። ኣብ ወንጌል ዮሃንስ 8ይ ምዕራፍ ጥቕሲ 31፣ ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተ ጸናዕኩም ብሓቂ ደቂ መዛሙርተይ ኢኹም። ኣብ ቃሉ ምጽናዕ፣ ኣብ ቃሉ ኣሚንካ ደው ምባል፣ ንዕኡ ንጎይታ ምስዓብ፣ ንሱ እዩ ወደ መዝሙር። ኣብቲ ኣብዛ ምድሪ ስጋ ለቢሱ ክመላለስ ከሎ፣ ጎይታናን መድሓኒናን የሱስ ክርስቶስ ዝመሃሮ ትምህርቲ እውን ኣገዳስነት ምጽናዕ፣ ጸኒዕካ ብቐጻልነት ብኺዳናዊ ተወፋይነት ምንባር ኣብኡ ኣሕሚሙ ጎይታ ተዛሪቡሉ ኣሎ። ናይ መወዳእታ ግዜ ከም ዝኣኸለት፣ ዝሞተሉ ዝስቀለሉ ግዜ ከም ዝኣኸለ ስለ ዝፈለጠ፣ ኣብ ወንጌል ዮሃንስ ምዕራፍ 15 ክዛረብ ከሎ፣ ልብኹም ኣይሸበር፣ ብኣምላኽ እመኑ፣ ኣነ ኸይድ ኣለኹ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ስፍራ ከዳልወልኩም እኸይድ ኣለኹ፣ ተመሊሰ ክመጽእ እየ፣ ልብኹም ኣይሸበር ኢሉ ክዛረቦም ከሎ ዝበሎም ቃል ኣሎ። ብጥቕሲ፣ ኣብ ምዕራፍ 1 እንተ ደኣ ርኢና፣ ኣብ 15 ብዛዕባ ናይ ሓቂ ጉንዲ ወይኒ እዩ ተዛሪቡ ዘሎ። ብዛዕባ ናይ ምጽናዕ ኣገዳስነት ተዛሪቡ ኣሎ። እቲ ናይ ምጽናዕ ኣገዳስነት ኣብ ምዕራፍ 15 ክዛረብ ከሎ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ጥቕሲ 3፣ ንስኻትኩም ከኣ ሳላቲ ዝነገርኩኹም ቃል ድሮ ንጹሃት ኢኹም ምስ በለ፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም ኢሉ ጎይታና የሱስ ክርስቶስ ኣጸቢቑ ዝተዛረቦ ምጽናዕ ዝብል። ምጽናዕ። እስኪ ምጽናዕ በሉ። ምጽናዕ። ምጽናዕ ማለት ናይ ሓደ መዓልቲ ኣይኮነን። ናይ ክንደይ መዓልቲ እዩ? ናይ ዘመን ህይወት እዩ። ናይ ኩሉ ዘመን ጸኒዕካ። ሕጂ ንሱ እዩ ክርስትያን ክኸውን እንደልዮ። ሕጂ እቲ ክርስትና እንደልዮ ዘለና ጸኒዖም ዝነብሩ፣ ጸኒዖም፣ ብፍቕሪ ጸኒዖም፣ ብእምነት ጸኒዖም፣ ብግብሪ ሰናይ ጸኒዖም፣ ብተወፋይነት ጸኒዖም፣ ብኺዳናዊ ተወፋይነት ዝቕጽሉ ዝኸዱ፣ እቲ ውጽእ ዘይብሉ። ከምኡ ክንከውን ከም ዘለና ንሱ ብትኽክል እቲ ናይ ምድሓንና እርግጸኝነት ዘርኢ ምዃኑ ንሓዞ። ጎይታና የሱስ ኣብቲ ብዛዕባ ዘረኣይን ጽቡቕ ዘርእን ዝመሰሎ ምስላ፣ እቲ ቴማ ናይቲ ትምህርቲ ቀጻልነት ዘለዎ ኪዳናዊ ተወፋይነት እዩ ዝምህር። እቲ ዘረኣይ ክዘርእ ወፈረ ዝብል። ኣብ ጎይታ ምጽናዕ ወይ ኣብ ቃሉ ምጽናዕ እቲ ምልክት ናይ ሓቂ ወደ መዝሙር ክርስቶስ ምዃን ዘርኢ ወይ ከዓ ሓደ መዐቀኒ እዩ። እቲ ጽቡቕ ዘርኢ ኣብ ጽቡቕ ምድሪ ዝወደቐ ምስላ እቲ ዝመጽእ ግፍዕን መከራን ስደትን ሞትን ከይተረፈ ብዘየገድስ ኣብ እምነቱ ጸኒዑ ኣማኒ ዝኾነ እዩ ዘመልክት። ንሱ እቲ ብኺዳናዊ ተወፋይነት ጸኒዑ ዝነብር ኣማኒ ኣይጠፍእን እዩ፣ ይቕጽል፣ ይፈሪ፣ ኣይኩለፍን እዩ። እናኸደ እናፈረየ እዩ ዝኸይድ፣ ኩነታት ብዘየገድስ ማለት እዩ። ንሱ 60ን 30ን 100 እዩ ዝፈሪ፣ እቲ ዝጸንዐ። ኣብ ወንጌል ማቴዎስ ምዕራፍ 13 ንረኽቦ። ኣብቲ ቃል ኣምላኽ ክነግረና ከሎ ብጥቕሲ 21፣ ንሽዑ ጥራይ እምበር ሱር ግና የብሉን ዝብል ቃል ኣሎ። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ። ኣብ ከውሒ እተዘርአ ኢሉና ዘሎ ከምኡ ዓይነት ሰባት ኣለዉ። ቁሩብ ሓመድ ኣብ ዘለዎ ህይወት ዝነብሩ ኣለዉ። መገዲ ዝኾነ ህይወት ዘለዎም ኩሉ ዝሓልፈሉ ምስ ዝኾነ፣ ምስ ካብ ገለ እንተመጸ በዚ ምስ ዝኾነ ዝኸዱ መገዲ ዝኾነ ህይወት ዘለዎም ኣመንቲ ኣለዉ። እቲ ልሙዕ መሬት ተዘሪኡ ዝፈሪ 60ን 30ን 100ን ካብቶም ዝጸንዑ እዮም። እቶም ናይ ብሓቂ ኣመንቲ እዮም። ብኺዳናዊ ተወፋይነት ጸኒዖም ምስ ጎይታ ዝነብሩ እዮም። ከምቲ ጨንፈር ኣብ ጉንዲ ዝጸንዕ፣ ልክዕ ከምኡ ምስ ጎይታ እተላገቡ እዮም። ስለዚ ቀጻልነት ዘለዎ ኪዳናዊ ተወፋይነት መዓልቲ ክሓልፍ ዘይርብርብ ማለት እዩ። ኣኼባ ኣየረብርቦ፣ ጸሎት ኣየረብርቦ፣ መዝሙር ኣየረብርቦ፣ ምስጋና ንኣምላኽ ኣየረብርቦ፣ ስግደት ንኣምላኽ ኣየረብርቦ። መዓልቲ ወጸት፣ መዓልቲ መጸት፣ ኩሉ ግዜ ኣብ ቤት ኣምላኽ ንዘለኣለም ተተኺሉ ዝነብር ሰብ እዩ። ጸኒዖም ዝነብሩ ሰባት ክንከውን እግዚኣብሔር ይደልዩ። ከም ዳዊት፣ ዳዊት ኢሉ ካብ ኣብ መንበር ረሲኣን ካብ ኣብ ደገ ካብ ኣሽሓት ወርቅን ኣእላፍን ዘለዎ ሲ ኣብ ቤትካ ሓላው ደገ ኮይንካ ምንባር ይሕሸኒ፣ ኣብ ቤትካ እዩ ዝሕሸኒ። ክጽሊ ከሎ ኸዓ ንዘለኣለም ኣብ ቤትካ ክነብር ፈትየ ኣለኹ። ምእንቲ ነቲ ቅዱስ ማዕደርካ እናረኣኹ ንዓኻ እናመስገንኩኻ ክነብር ሲ ድልየተይ ሲ ኣብ ኣጸድካ ተተኺለ ክነብር እደሊ ኣለኹ። ስለዚ ብቐጻልነት ኪዳናዊ ተወፋይነት ዘለዎ ጽንዓት ናይ ኣማኒ ኣገዳሲ ምዃኑ እዩ እዚ ቃል እዚ ዝምህረና ዘሎ። ሃዋርያ ዮሃንስ እውን ኣብ መልእኽቱ ብጣዕሚ ዘገርም መጠንቀቕታ ኣብኡ ሂቡ ኣሎ። ብዛዕባ ዘይምጽናዕን ሳዕቤኑን ኣጠንቂቑ። እቶም ኣብ እምነቶም ዘይጸንዑን ዝተዓንቀፉን ሰባት ክነግረና ከሎ፣ ካብ መጀመርታ እውን ምሳና ኣይነበሩን ይብለና። ማለት እቲ ቃል ተቐቢሎም ናይ ሓቂ ኣመንቲ ጎይታ ኣይነበሩን። ኪዳናዊ ተወፋይነት ኣይነበሮምን። ኣይነበሮም። እንታይ ደኣ ስቕ ኢሎም ተሓዊሶም እዮም ዝጓዓዙ ነይሮም። ጽኑዕ ኪዳናዊ ተወፋይነት። ኣብ ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 19፣ ካባና ወፂኦም ግናኸ ካባና ኣይነበሩን። ኣይኣተውን ኣብቲ ደንበ፣ ኣይጸንዑን ኣብቲ ጉንዲ። ደሓር ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ክገሃድ እዮም ዝወፁ ነይሮም። ይኸዱ ይኸዱ ሳብ መንጎ ወፁ። ማሕበር ኣምላኽ ስምዑ፣ ብሓቂ ህይወቶም ንክርስቶስ ብዝሃቡን ብዝደሓኑን ስለ እምነቶም መከራን ስደትን እኳ እንተመፀ ድምብርፅ ዘይብሎም ሓቀኛታት ኣመንቲ ዝሓዘት ክትከውን እዩ ዝግባእ። ንቅድስናን ንፍቕርን ንእምነትን ንሰናይ ግብርን ንሰናይ ኣኻይዳን እተወፈዩ፣ ሓጢኣት ዝጸልኡ፣ ዘየመሳምሱ፣ ርእሶም ቀቢጾም መስቀሎም ኣብ ጸጽባሕ ዘልዕሉ፣ ብእምነቶም ክብህ ዘይብሉ፣ እቲ ዝዓበየ ዋጋ ህይወቶም ንምኽፋል እኳ ድልዋት ዝኾኑ፣ ኣብ ጸጽባሕ ጸኒዖም ኣብ ቤት ኣምላኽ ዝነብሩን ንኣምላኽ ዝንብርከኹን ዝሰግዱን፣ ብእምነቶም ኩሉ ግዜ ሕጉሳት ዝኾኑ ኣመንቲ ዝሓዘት ክትከውን እዩ ዝግባእ። ሃዋርያ ጳውሎስ ነቶም ኣብ ተሰሎንቄ ዝነበሩ ቅዱሳን ብዛዕባ ጽንዓት እምነቶምን ፍቕሮምን ተወፋይነቶምን ከመይ ከም ዝነበረ ክምስክረሎም ከሎ ከምዚ ይብል፣ ጳውሎስን ስልዋኖስን ሲላስን ጢሞቴዎስን ናብ ማሕበር ሰብ ተሰሎንቄ ብእግዚኣብሔር ኣቦናን ብጎይታና የሱስ ክርስቶስን ጸጋን ሰላምን ይውረድኩም። ኣብ ቅድሚ ኣምላኽን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታ የሱስ ክርስቶስ ከየብኮርና ኣብ ጸሎት ኩሉ ሳዕ እናዘከርናኩም ብዛዕባኹም ንኣምላኽ ነመስግኖ ኣለና። ኣቱም ብኣምላኽ ፍቑራት ኣሕዋትና፣ ምሕራይኩም ስለ ዝፈለጥና፣ ኣባኻትኩምን ምእንታኹምን ከመይ ከም ዝነበርና ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር፣ ብቓል ጥራይ ኣይመጻናኩምን። ንስኻትኩም ብብዙሕ ጭንቂ፣ ብናይ መንፈስ ቅዱስ ሓጎስ፣ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታን ኮንኩም። ስለዚ ነቶም ኣብ መቄዶንያን ኣካያን ዘለዉ ኩላቶም ኣመንቲ ኣርኣያ ኮንኩሞም። እምበኣር እምነትኩም ብኣምላኽ ናብ ብዘሎ ስፍራ ወፂኣ ኣላ እምበር፣ እቲ ቃል ጎይታስ ካባኻትኩም ኣብ መቄዶንያን ኣካያን ጥራይ ኣይኮነን እተሰምዐ እሞ፣ ክንዛረበሉ ኣየድልየናን እዩ። ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ፣ ካብቲ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ካብ ሰማይ ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩም፣ እቲ ናባኻትኩም ምእታውና ከመይ ዝበለ ከም ዝነበረ ብዛዕባና ባዕላቶም ይነግሩ እዮም ኢሉ ንሰብ ተሰሎንቄ ኪዳናዊ ተወፋይነት ዘለዎም ብጽንዓት ንኣምላኽ ዝስዕቡ ሰባት ከም ዝነበሩ ይገልጽ። ኣብዚ ክፍሊ እዚ፣ ኣብዚ ጽሑፍ ዘንበብናዮ ቅዱሳን ተሰሎንቄ ክጽብጽብ እየ። ቀዳማይ፣ ኣብ እግዚኣብሔር ኣቦን ኣብ ወዱ የሱስ ክርስቶስን ኣብ መንፈስ ቅዱስን ደው ኢሎም ከም ዘለዉ ሓቢሩ። ካልኣይ፣ ኣብ ጥቕሲ 3፣ እተን ዝዓበያ ደግነታት ኣምላኽ ከም ዝሓዙ ገሊጹ። ንሳተን ድማ እምነት፣ ተስፋ፣ ፍቕሪ ከም ዝሓዙ ገሊጹ። ሳልሳይ፣ ኣብ ጥቕሲ 4፣ ንምድሓን ከም እተሓርዩ ኣረጋጊጹ። ንምድሓን ተሓሪኹም ኢኹም ኢሎም ዝደሓኑ ምዃኖም ብልቡ ተረዲኡ። ራብዓይ፣ ኣብ ጥቕሲ 6 ኣሰር ክርስቶስን ሃዋርያትን ከም ዝሰዓቡ ሓቢሩ። ኢሚቴተርስ እዮም ነይሮም። ኣሰር ኣሰር ማለት እንታይ ማለት እዩ? ኣሰር ማለት ከምቲ እቲ ቅድሜኻ ዘሎ ዝገብሮ እንታይ ምግባር፣ ከምቲ ንሱ ዝረግጾ ምርጋጽ፣ ከምቲ ንሱ ዝንቀሳቐሶ ምንቅስቓስ፣ ከምቲ ንሱ ዝዛረቦ ምዝራብ፣ ከምቲ ንሱ ዝሓስቦ ምሕሳብ፣ ከምቲ ንሱ ዝውስኖ ምውሳን ማለት እዩ። ስለዚ ንስኻትኩም ሰብ ተሰሎንቄ ሰዓብቲ ክርስቶስ፣ imitators of Christ፣ ሰዓብቲ ክርስቶስን ሰዓብትናን ኮንኩም። ነቲ እምነት ቀጥ ኣቢልኩም ሒዝኩሞሲ፣ ልክዕ ከምቲ ንሕና ንጎይታ ፈሊጥናዮን ኣሚንናዮን ዝሰዓብናዮን፣ ንስኻትኩም ከኣ ልክዕ ሰዓብትና ኮንኩም፣ ከምኡ ጌርኩም ኢሉ መስኪሩና። ኢሚቴተርስ እዮም ነይሮም። ሓምሻይ፣ ኣብ ጥቕሲ 7ን 9፣ በቲ ጽቡቕ ኣካይድኦምን ለውጢ ህይወቶምን እምነቶምን ፍቕሮምን ተስፍኦምን ጽንዓቶምን ነተን ኣብ ከባቢኦም ዝነበራ ማሕበራት ጸልዮመን። ካብኡ ጥራይ ኣብተን ማሕበራት ጥራይ ዘይኮነ፣ ኣብ ኩሉ ስፍራ እቲ ጽቡቕ ወሬኦም ወፂኡ ኢንፍሉወንስ ገይሮም። ኣብ ከረን ዘላ ከተማ ኮይኖም፣ ኩሉ ዘንብቦም ኮይኖም። ኣብ ኣቴንስ፣ ኣብ ግሪክ ዘለዋ ማሕበራት ብሙሉአን፣ በዓል መሴዶንያ፣ በዓል ኣካያ፣ ካልኦት እውን ኩለን ኣብ ደቡብ ገላትያ ዝነበራ ማሕበራት ንብሙሉአን ተሰሎንቄ ዓባይ ብርሃን ኮይና፣ በካይድኣ ብኹሉ፣ ብእምነታ፣ ብተስፋ፣ ብፍቕራ፣ ብኹሉ። እቲ ዝመጾም ፈተና መሪር እኳ ክንሱስ፣ ኣብ እምነቶም ግን ጸኒዖም፣ ኪዳናዊ ተወፋይነት ዘለዎም ኮይኖም ጸኒዖም ተመላሊሶም። ብኣንጻሩ፣ ኣብ መጽሓፍ ቅዱስ ከነንብብ ከለና፣ እተነቕፈት ቤተ ክርስቲያን ኣብ ራእየ ዮሃንስ ኣላ፣ ጴርጋሞስ ዝተባህለት ማሕበር። እዛ ጴርጋሞስ ዝተባህለት ማሕበር ክርስቶስ ተወፈዩ ንኣምላኽ ዘለውዋ፣ ንሰይጣን ከኣ ዘገልግሉ ዘለውዋ ሕውስውስ ዝበለት ማሕበር ከም ዝኾነት ኣብቲ ቃል ኣምላኽ ነንብብ። እቶም ተወፈዩ ነቶም ንጣዖታት ዘምልኹስ ምንም ዘይብልዎም ተሓባቢሮም ተሰማሚዖም ክኸዱ ከለዉ ንርኢ። ነታ ዝነቐፋ ዝዘለፋ ማሕበር ጴርጋሞስ፣ ገለ ሰባት ኣብታ ማሕበር ኣመንቲ ዝበሃሉ ምስ መምለኽቲ ጣዖት ዝተሓዋወሱ ሰባት ሓቒፋ ትኸይድ ከም ዝነበረት ኣብ ራእይ ዮሃንስ ንርኢ። ኣብዚ ኣስተውዒልኩም ስምዑኒ ኣሕዋተይ። ጴርጋሞስ ኣብቲ ናይ ሓቂ ጉንዲ ወይኒ ዘይጸንዑ ጨናፍር ዝሓዘት ማሕበር እያ ነይራ። እቲ ዘገርም፣ ደሓን ኣለኹ እናበለት ተደዓዒሳ፣ ሓጢኣት እንዳረኣየት ደሓን ይሕለፍ እናሓደገቶ እያ ነይራ። ብዙሕ ጽቡቕ እኳ እንተነበራ፣ በዚ ዘይጽቡቕ ባህሪኣ ግና ጎይታ የሱስ ባዕሉ ክዘልፋ ከሎ ንርኢ። ኣብዛ ማሕበር እዚኣ ክመጽእ ከሎ ወዲ ኣምላኽ የሱስ ክርስቶስ ብርሃን ሒዙ ኣይኮነን መጺኡ። ኣብዛ ማሕበር እዚኣ ክመጽእ ከሎ እንድሕር ኣንቢብኩሞ ሰይፊ ሒዙ እዩ መጺኡ። ክልተ ዝኣፉ ሰይፊ ሒዘ መጸካ ኣለኹ። ናብ ጴርጋሞስ ክመጽእ ከሎ ክልተ ዝኣፉ በሊሕ ሰይፊ ሒዘ መጸ፣ ከጽርያ ክቆራርጻ እየ ዝመጽእ ዘለኹ እዩ። ክንእዶ ከሎ ከምዚ ኢልዎ፣ ናብ መልኣኽ ማሕበር ጴርጋሞስ እውን ጸሓፍ፣ እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ። ልክዕ ነተን ማሕበራት ክመጽእ ከሎ ራእይ ዮሃንስ ተጽኒዕኩም እንተ ኣንቢብናዮ ንከታተሎ፣ ብሓደ ዓይነት ኣይኮነን መጺዎ፣ ከከም ኩነታተን። ከም ሕያዋይ ጓሳ ኮይኑ ዝመጸን ኣሎ፣ ኳሕኳሕ ዘበለን፣ ሰይፊ ሒዙ ክመጽእ ዝመጸን ኣሎ፣ ሓዊ ኮይኑ ዝመጸን ኣሎ፣ በብዓይነቱ። ዓይኑ ከም ሃልሃልታ ሓዊ፣ ካብ ኣፉ ሓዊ ዝወጽእ ኮይኑ፣ ጸጉሩ ጻዕዳ ኮይኑ ዝመጸን ማሕበራት እውን ከም ዘለዋ ይነግረና። ንጴርጋሞስ ክመጽእ ከሎ ኸኣ ካብ ክልተ ኣፉ ዝበልሕ ሰይፊ እናወጸ ይመጽእ። ኣበይ ከም ትነብር ኢልዋ ንጴርጋሞስ። ማለት ኣብቲ ናይ ሰይጣን ዙፋን ዘለዎ ምዃኑ እፈልጥ ኣለኹ። ናይ ሰይጣን ዙፋን ዘለዎ ኢኻ ትነብር ዘለኻ። እሞ ንስመይ ኣጽኒዕካ ሒዝካዮ ኣለኻ። ኣብቲ ሰይጣን ዝነብረሉ ንኣንቲጳስ ነቲ እሙን ምስክረይ ኣብ ማእከል ክሓርድዎ ከለዉ፣ ክቐትልዎ ከለዉ፣ ብዝቐተሉ መዓልታት እኳ ንእምነተይ ኣይከሓድካን። ነቲ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣዖታት እተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በልዓም ዝሓዙ ስለ ዘለዉኻ ግና ቁሩብ ነገር ረኺበልካ ኣለኹ። ከምኡውን በዛ መገዲ እዚኣ ንምህሮ ኒቆላውያን ዝሓዙ ኣለዉኻ። ስለዚ ተነሳሕ፣ እንተዘይተነሳሕካ ቀልጢፈ ክመጽእ ብሰይፊ ኣፈይ እውን ክወግኣካ እየ ኢሉ እቲ ቃል ኣምላኽ ይዛረብ። እዛ ጴርጋሞስ ትበሃል ማሕበር ምስ ዓለም እተሓዋወሱ ኣመንቲ ዝሓቖፈት ማሕበር እያ ነይራ። ከምቲ በልዓም ንንጉስ ባላቅ ዝመኸሮ፣ ንህዝቢ እስራኤል ኣስሒቶም ምስ ሞኣባውያን ኣንስቲ ክዋሰብ፣ ክጸናበር፣ ደድሕሪ ጣኦት ክኸይድ ዝገበርዎ እሞ ቁጥዓ ኣምላኽ ኣብ ልዕሊኦም እተገልጸ፣ ከምኡ ድማ ሰይጣን ንሰብ ማሕበር ጴርጋሞስ ኣመሳሚሶም ምስ በልዓም፣ ምስ ዓለም፣ ምስ ጣኦታት ክጸናበሩ፣ ደድሕሪኦም ክስዕቡ፣ ኣብ ዝሙትን ርኽሰትን ክወድቁ ገይርዎም። እዚ ኣብዚ ምህሮ ኒቆላውያን ኢልዎ ዘሎ ዘይተቐደሰ ጽዩፍ ስነ ምግባር፣ ሴክሹዋል ኢሞራሊቲ፣ ዝምህሩ ትምህርቲ ከም ዝነበረ ንርኢ። እዞም ኒቆላውያን ዝበሃሉ ካበይ ዝመጹ እዮም? ኒቆላውያን ዝበሃሉ ኒቆሎዎስ ዝበሃል ካብቶም ሸውዓተ ንኣገልግሎት ዲቁና ዝተሓርዩ ሰብኣይ ሓደ እዩ፣ ጀማሪ እዩ። ካብ ቤተ ክርስቲያን ውሽጢ እዩ ተጀሚሩ። ከምቲ ታሪኽ ዘዘንትዎ፣ እዚ ኒቆሎዎስ ዝበሃል ሰብኣይ ኣብ መንጎ ካብ እምነት ዘንቢሉ ናብ መናፍቕነት ይኸይዱ። በቲ መናፍቕ ትምህርቱ ድማ ብዙሓት ከም ዝሰዓብዎ ይንገር። ትምህርቱ ድማ ኣብ ጽዩፍ ስነ ምግባር ዘምርሕ ትምህርቲ እዩ ነይሩ። ጽዩፍ ስነ ምግባር ናይ ኣግኖስቲክስ፣ እዞም ስነ ፍልጠታውያን ዝበሃሉ ኣብቲ ቅድም ቀዳማይ ክፍለ ዘመን ተላዒሎም ዝነበሩ ትምህርቲ፣ ሕጂ እውን ኣብዚ ግዜ እዚ ዝነፍስ ዘሎ ንሱ እዩ። እቲ መንፈስ ኢና ዝብል ትምህርቲ እንተ ደኣ ኣስተውዒልናሉ፣ መንፈስ ኢና፣ ነፍሲ ኢና፣ ኣብ ስጋ ንሓድር ዝብል ናይ ሓሶት ትምህርቲ ኣሎ። ከመይ ገይሩ ዘታልል ትምህርቲ እዩ። እዚ ትምህርቲ እዚ መጀመሪኡ ኣበይ ከም ዝኾነ፣ ኣብ መበቆሉ ካብ መጀመርያ ከመይ ከም ዝመጸ ክንምርምሮ ይግብኣና እዩ ማለት እዩ። ሕጂ ንሳቶም እንታይ እዮም ዝብሉ ነይሮም? እቶም ኣግኖስቲክስ፣ ስነ ፍልጠታውያን፣ ወይ ከዓ ዶኬ ዝበሃል ትምህርቲ ነይርዎም። ስጋ ኩሉ ግዜ ርኹስ እዩ። መንፈስ ነፍሲ ከዓ ኩሉ ግዜ ቅዱስ እዩ። እቲ ናይ ስጋ ምክንኻን ዝገበርካ እንተገበርካስ ንስጋ ክትልውጦ ኣይትኽእልን ኢኻ። እቲ ናይ ስጋ ሓጢኣት ከዓ ንመንፈስ ኣይትንክፎን እዩ ዝብል እዩ። ስለዚ ብስጋኻ ጌርካ እንተሰረቕካ፣ ብስጋኻ ጌርካ እንተዘሞኻ፣ እቲ መንፈስካ ግን ሓንሳእ ምስ ደሓነ ንዘለኣለም ዝደሓነ እዩ ኢሎም ዝምህሩ እዮም ነይሮም ኣግኖስቲክስ። እቲ ዝህብዎ ምስላ እንታይ እዩ? ዲያመንድ፣ ሓንቲ ዲያመንድስ እንዳ ጓሓፍ ኣእቲኻ፣ ምስ ጓሓፍ እንተሓዋወስካያ፣ ምስ ጓሓፍ እንተቋማጣዕካያ፣ ደሓር ከኣ እንተውጻእካያ እንታይ እያ? ዲያመንድ እያ፣ ኣይትልወጥን እያ። እታ ነፍስና ከኣ ድሒና እያ። ምስ ጓሓፍ፣ ምስ ሓጢኣት እንተበለ፣ ገለ እንተበለ፣ ድሓነት ንዘለኣለም ድሒና እያ፣ ኣይትልወጥን እያ ዝብል ንሓጢኣት ዘተባብዕ ትምህርቲ እዩ ነይሮም። ሓደ ካብቲ ናይ ኒቆሎስ ትምህርቲ ንሱ ክኸውን ይኽእል እዩ ማለት እዩ። ሴክሹዋል ኢሞራሊቲ ዘለዓዕል፣ ልክዕ ከምቲ ጣዖታት ንኣምላኾም ከምልኹ ከለዉ ብዝሙት ዘምልኽዎ፣ ልክዕ ከምኡ ድማ ኣብቲ ማሕበር ኣምላኽ ዝተኣታተወ ጉዕዙይ ዝኾነ ትምህርቲ ከም ዝነበረ ኣብቲ ቀዳማይ ማሕበር ንርኢ ኢና። ስለዚ ነዛ ጴርጋሞስ ትበሃል ኣብ ንእሽተይ እስያ ዝነበረት ማሕበር ናይ በልዓም ትምህርቲ ከዓ ንፈልጦ ኢና። በልዓም እንታይ ከም ዝገበረ ንባላቅ ንደቂ እስራኤል እግዚኣብሔር ኣይትረግሞን ኢኻ፣ ንሱ ብኣምላኽ ተጸውዐ ኢልዎ፣ ኣነ ይረግሞን እየ ኢሉ። ዳሕራይ ግን ከም በቲ ወርቅን በቲ ክህቦ ዝበሎ ባላቅ፣ ንጉስ ባላቅ ተታሊሉ፣ እምበኣር ኣነ ክነግረካ፣ እንድሕር ደኣ ንእስራኤል ከተስሕቶ ደሊኻሲ ጽቡቓት ኣንስቲ ስደደሉ። ጽቡቓት ኣንስቲ እናኸዳ እንታይ ይግበራ? ይመርዓዎ እሞ ንሳተን ልቡ ሰሊበን ናብ ጣዖታት ክወስድኦ እየን ምስ በሎ፣ ናይ በልዓም ምኽሪ ማለት እዩ። ሰሪሓ ኸኣ። እስራኤል፣ ብዙሕ ደቂ እስራኤል ምስቶም ሽዑ ዝነበሩ ኣህዛብ ተጸናቢሮም፣ እተን ኣንስቲ ሒዘንኦም ጣዖታት ክሰግዱ ልቡ ኣሸፊቶምኦም። ስጋዕ 21,000 እዩ፣ ዋላ 31,000 ብሓንሳእ እግዚኣብሔር ካብ እስራኤል ዝቐጽዓሉ ግዜ እዩ ማለት እዩ። ስለዚ ነዛ ማሕበር ምህሮ በልዓም ዝሰዓቡ ኣለውኻ፣ ምህሮ ኒቆላውያን ዝሰዓቡ ኣብ ማእከልካ ኣለዉ። ዘገርም፣ ኣንጢጳስ ኣማኒ ናተይ ባርያ ክቐትልዎ ከለውስ ኣይሰንበድካን ኣይፈራሕካን፣ ደው ኢልካ፣ ኣብ እምነት ደው ኢልካ ነርካ። ግን ተሓዋወሰ ነገር ኣለካ። ኣብ ማእከልካስ ንጣዖታት ዝሰግዱ ኣለዉ ኢልዎ። ስለዚ እንታይ እዩ እዚ ንሪኦ በቲ መናፍቕ ትምህርቲ ናይ ኒቆሌዎስ ብዙሓት ከም ዝሰዓቡ፣ ትምህርቱ ድማ ኣብ ጽዩፍ ስነ ምግባር ዘምርሕ ትምህርቲ ከም ዝነበረ፣ ሰዓብቱ ድማ ኒቆላውያን ተባሂሎም ይጽውዑ ከም ዝነበሩ ኣብ ታሪክ ንረክብ። እታ ኣብ ንእሽቶ እስያ ዝነበረት ሰበኻ ማሕበር ጴርጋሞስ ኣብ ጽዩፍ ስነ ምግባር ዝወደቑ ገለ ሰባት ኣብ ማእከላ ከም ዝነበሩ፣ እታ ማሕበር ድማ እናረኣየት ያዕ ስለ ዘይበለቶም፣ ጎይታ ብራእይ ናብ ዮሃንስ መጺኡ ኩነታት እታ ማሕበር ከመይ ከም ዘላ ገሊጹ። ዮሃንስ ድማ ነታ ማሕበር ከምቲ ዝረኣዮ ገይሩ ኣጠንቂቕዋ ክንሱስ፣ ክትንሳሕ ጸዊዕዋ ክንሱስ፣ ግናኸ ኣይሰምዐትን፣ ኣይተመልሰትን ድማ። በዚ ምኽንያት ድማ ካብቲ ጎይታ እንተዘይተነሳሕካ ግና ክመጸካ እየ፣ ብሰይፊ ኣፈይ እውን ክወቕዓካ እየ፣ ነቲ ቀንዴል ካብ ሰፈሩ ከዝብሎ እየ ከም ዝበሎ፣ ነታ ብቐዋሚ ቀንዴል እተመሰለት ማሕበር ጴርጋሞስ ካብ ስፍራኣ ኣዝቢልዋ። ኣብ ንእሽቶ እስያ ሕጂ ማሕበር ክርስቶስ ትበሃል፣ ማሕበር ጴርጋሞስ ትበሃል የላን። ኩለን እተን ማሕበራት ኣይተኣዘዛን። ሕጂ እቲ ቦታ ዓዲ ስላም እዩ፣ ዓዲ ጣዖታት ዘምልኹ እዩ፣ ክርስትና ዝበሃል ዘይብሉ ዓዲ እዩ ኮይኑ። ስለዚ ማሕበር ኣምላኽ ኣብ ክርስቶስ ብኺዳናዊ ተወፋይነት ብቐጻልነት ጸኒዓ እንተዘይነበረ ዕድሎታ ጥፍኣት እዩ። ኣደዳ ዑረትን ምድንዛዝን፣ ኣደዳ በላዒ ኣራዊትን፣ ኣደዳ ተኹላን ምዃና ዘይተርፍ እዩ። ብቐጻልነት ጸኒዓ ምስ ዘይትነብር ወይ ጸኒዕካ ምንባር ዝብል እቲ ፕሪንስፕል ምስ ዘይህልዋ፣ ካብ ሓጢኣቶም ዘይተነስሑን ዘይደሓኑን ሰባት ኣብ ማእከላ ከይተሰከፉ እዮም ዝነብሩ። ብቐጻልነት ኣብ ጎይታ ጸኒዓ ምስ እትመላለስ ግና ሓጢኣት ቅቡል ስለ ዘይከውን፣ ሓጢኣተኛታት ናብ ንስሓ ይመጹ እምበር ተመሳሲሎም ኣይነብሩን እዮም። ማሕበር ኣምላኽ ንኹሉ ክትሓቁፍ ኢላ ኣብ ቃል ኣምላኽ ከይተመሳምስ ክትጥንቀቕ ኣለዋ። ኩሉ ሰብ ኣብ ማሕበር ኣምላኽ ዝመጽእ ጽቡቕ ክስምዖ ኣለዎ ዝብል ኣተሓሳስባ ጌጋ እዩ። ኩሉ ማሕበር ብሓጢኣት ዝነብር፣ ብኹሉ ዝነብር፣ ኩሉ ደስ ክብሎ ኣለዎ ዝብል ኣተሓሳስባ ሎሚ ተፈንዩ ዘሎ እዩ። ኣብ ቤተ ክርስቲያን ደስታ ጥራይ ክስምዓካ፣ ወቐሳ ክስምዓካ ዘይብሉ፣ ወቐሳ ዝጽልኣሉ፣ ወቐሳ ናይ መንፈስ ቅዱስ፣ ወቐሳ ናይ ቃል ኣምላኽ ኢንኮምፈርተብል ምዃን፣ ኣብ ቤት ኣምላኽ ዘይድለየሉ፣ ኩሉ ደስ ክብሎ ኣለዎ። ደስ ካብ ሓጢኣት ከይተነስሐስ ምስ ሓጢኣት ከሎስ ደስ ኢልዎ ክመላለስ ኣብ ቤት ኣምላኽ። እዚ ግና ጌጋ እዩ። ሰብ ብሓጢኣቱ ጽቡቕ ክስምዖ የብሉን፣ ክደዓዓስ የብሉን፣ ብሓጢኣቱ ክፈርህ፣ ክውቀስ፣ መንፈስ ቅዱስን ቃል ኣምላኽን ሰሚዑ ክውቀስ፣ ክንሳሕ፣ ሓጢኣቱ ክሓድግ፣ ናብ ኣምላኽ ተመሊሱ ምሕረት ክረክብ፣ እቲ ብሕድገት ሓጢኣት ዝርከብ ዕረፍትን ሓጎስን ከስተማቕሮ እዩ ዝግባእ። እታ ቀዳመይቲ በኹሪ ማሕበር ኣብ ክርስቶስ ብቐጻልነት ጸኒዓ ትነብር ስለ ዝነበረት ኣብ ሰባት ፍርሃት ከም ዝወረደ ኢና ንዕዘብ። ፍርሃት። ቤተ ክርስቲያንስ ክትፍራህ ክትክእል ኣለዋ። ብምንታይ እያ ትፍራህ እንተኢልና፣ ብቅድስና ዝነብሩ፣ ኣብ ኣምላኽ ዝጸንዑ፣ ሓጢኣት ዝጸልኡ፣ ዘየመሳምሱ ሰባት ዝመልአት ክትከውን ከላ፣ ኣብ ደገ ትፍራሕ፣ ኣብ ዓለም ትፍራሕ። እታ ቀዳመይቲ ማሕበር ከምኡ ስለ ዝነበረት ትፍራሕ ነይራ ይብለና። ሽዑ ክቕጽል ከሎ እቲ ቃል፣ እታ ቀዳመይቲ በኹሪ ማሕበር ኣብ ክርስቶስ ብቐጻልነት ጸኒዓ ትነብር ስለ ዝነበረት፣ ኣብ ሰባት ፍርሃት ከም ዝወረደ ኢና ንዕዘብ። በዚ ድማ ብዙሓት ሓጢኣቶም እናተኣመኑ ብንስሓ ናብ ኣምላኽ ይምለሱ ነይሮም። ዝድሕና ነብሳት ድማ ጸጽባሕ ኣብታ ማሕበር ይውሰኻ ከም ዝነበራ ቃል ኣምላኽ ይእምተና። እንታይ ይብለና? ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ቅድስና ክምዕብል ከሎ፣ ኣብታ ቤተ ክርስቲያን ቅድስና ከተርኢ ከላ ሰባት ይፈርሁ። ዝመፁ ሰባት ከዓ፣ ጽድቂ ዝደልዩ ዝመፁ ሰባት ከዓ ብዙሓት እዮም ዝኾኑ። ልክዕ እግዚኣብሔር ከምኡ ክትነብር ከም ዘለዋ ስለ ዝፈለጠ፣ ኣብ ምዕራፍ 5 ግብረ ሃዋርያት ሓጢኣት ኣብታ ማሕበር ምስ ኣተወ፣ ሃናንያን ሰጲራን ብመቕዘፍቲ ይመፅዎ። ብመቕዘፍቲ። ንመንፈስ ቅዱስ ከታልሉ ምስ ጀመሩ፣ መንፈስ እግዚኣብሔር ቅድም ንሰብኣያ፣ ደሓር ከኣ ነታ ሰበይቲ ብሓደ መዓልቲ ክሞቱ ከለዉ ኢና ንርኢ። ሽዑ ኩላ ፈሪሃ ማለት ፍርሃት ኮይኑ። ስለዚ ሰብ ኣብቲ ፍርሃት ዘለዎ፣ ጽድቂ ዘለዎ፣ ቅድስና ዘለዎ ይመጽእ። ምኽንያቱ ቅድስናን ጽድቅን ይደሊ እዩ። ስለዚ ሰብ ጽቡቕ ክስምዖ ጥራይ የብሉን። ኣእዛኖም ኣሳሒዎም ነቲ ሓቂ ዘይዕገሱሉ ዘመን ክመጽእ እዩ። ሰባት ክሰምዕዎ ዝደልዩ ጥራይ ክሰምዑ ዝደልዩሉ ግዜ ክመጽእ እዩ ወሎ በጺሕናዮ ኣለና። ንሕና ግና ከምኡ ናቱ ግደ ተኻፈልቲ ከይንኸውን፣ ግዳይ ናይዚ ነገር እዚ ከይንኸውን ክንጥንቀቕ ይግብኣና እዩ። ቃል ኣምላኽ እቲ ሓቂ ክንፈልጦ ክንክእል ኣሎና። ሓጢኣት ክንጸልኦ ክንክእል ኣለና። ኣይንወድቕን ኣይንጋገን ማለት ኣይኮነን። ኣብ መላእኽቲ ክንከውን ኢና ማለት ኣይኮነን። ግን ክንጸልኦ ንሓጢኣት ኣለና። ክንውቀስ ክንክእል ኣለና። ኣብ ጎይታ ጸኒዕና ብቐጻልነት፣ ብጽድቂ፣ ብቅድስና፣ ብፍቕሪ ኣብ ጎይታ ጸኒዖም ነበሩ። ምጽናዕ ናብ ጎይታ ከድልየና እዩ። ዲቮሽን ከድልየና እዩ። ዲቮትድ ዝኾኑ ሰባት እዮም ሕጂ ዘድልዩ። ስለዚ ኣብዚ ግብረ ሃዋርያት ክነግረና ከሎ ጸኒዖም ነበሩ። They were continually devoted themselves። ዝተወፈዩ፣ ንኣምላኽ ርእሶም ዝሃቡ፣ ንኣምላኽ ርእሶም ዝሸጡ፣ ንጎይታ ርእሶም ዝወፈዩ፣ ብዘይ ጽንሓለይ፣ ብዘይ ምምስማስ፣ ሙሉእ ብሙሉእ ንጎይታ ዝተዋህቡ ሰባት ከም ዝነበሩ እዩ ዝነግረና ዘሎ። ሎሚ ክንደይ ሰባት ኮን ንኸውን ጸኒዕና ንጎይታ እተወፈና? ክንደይ ሰባት ኮን ንህሉ? ብኺዳን ተወፊና ምስ ጎይታ እንመላለስ ሰባት ክንደይ ኮን ንህሉ? ጎይታ ከምኡ ግበረኒ ንበል። ተወፊና ንኣምላኽ እንነብር ሰባት፣ ኣብኡ ጸኒዕና እንነብር ሰባት እግዚኣብሔር ክገብረና፣ እግዚኣብሔር ይደግፈና። ቃል ኣምላኽ ሓቂ እዩ። ነቲ ሓቂ ቃል ኣምላኽ ከዓ ክንነብሮ ኣሎና፣ ክንነብሮ ኣሎና። ክብሪ ንኣምላኽ ይኹን። ስለዚ ጸኒዕና ኣብ ጎይታ ክንነብር። ስለዚ ሓንቲ ቤተ ክርስቲያን ጥዒቲ እንድሕር ትበሃል ኮይና ብምንታይ እያ ትፍለጥ? ጸኒዓ ብምንባራ። Continually devoted፣ ብኺዳን ብተወፋይነት ምስ ኣምላኽ እትነብር ማሕበር፣ ዘይትደክም፣ ዘይስልችዋ፣ ኩሉ ግዜ ኣምሊኻ ኣይትደክም፣ ሰጊዳ ኣይትደክም፣ ጸልያ ኣይትደክም፣ ናብ ኣምላኽ መጺኣ ኣይትደክም፣ ኣብ ሕብረት ኣሕዋት ተረኺባ ኣይትደክም። ብኹሉ ነገር ኣብ እግዚኣብሔር ተወፈየት ክትከውን እዚ እዩ ጻውዒት። ከምዚ ንዝኾነት ሰብ ማሕበር ዝድሕና ነፍሳት ይመጻ፣ ዝውሰኻ ነፍሳት መሊአን እየን ዝመጻ፣ ተነሲሐን ክምለሳ ንርእየን። እተሓዋወሰ እንተኾይኑ ግን ናበይ ገጾም ከም ዝኸዱ ሰባት እውን ኣይፈልጡን እዮም። ኣበይ ክኸዱ? ከምቲ ብደገ ዘለዎ ኣብ ቤት ኣምላኽ ከኣ ከምኡ እንተኾይኑስ እንታይ ፍልልዩ? እንታይ እዩ እቲ ነገራቱ? ከመይ እሞ ነየን እዮም ክስዕቡ? ፓርክ ዝኾነት መኪና ዶ ዝሰዓብ እዩ? ስዕባ ዶ ትኽእል ኢኻ? ኣይትኽእልን። ትኸይድ ኢኻ ትስዕባ። ስለዚ ከምቲ ቃል ኣምላኽ እትነብር ቤተ ክርስቲያን ክትከውን እዛ ማሕበር ዘለና እያ። እግዚኣብሔር ይርዳእና። ከም ጴርጋሞስ ዘይኮነስ ከም ተሰሎንቄ ክትከውን። ኣሜን። ብእምነት ትፍለጥ፣ ብፍቕሪ ትፍለጥ፣ ብተስፋ ትፍለጥ፣ ብተወፋይነታ ትፍለጥ፣ ብደግነታት ናይ ኣምላኽ ተሰለመት፣ ደግነት ናይ ኣምላኽ ተዘንቱ፣ ብቓልን ብግብርን እትምህር ክትከውን እግዚኣብሔር ይደልያ። ከምኡ ይግበረልና። ኣሜን። ክብሪ ንኣምላኽ ይኹን። እታ ድሕሪኣ ቀጺላ ዘላ እንተ ደኣ ርኢና፣ ብትምህርቲ ሃዋርያት ጸኒዖም ነበሩ ትብል። እዚ ኣብ ኣምላኽ ምጽናዕ ክንዛረብ ጸኒሕና ኣለና። ሕጂ ኸኣ ብትምህርቲ ሃዋርያት ጸኒዕካ ምንባር ከኣ እንታይ ማለት ምዃኑ ኣብ ዝመጽእ ግዜ ክንርኢ ኢና። እግዚኣብሔር ይባርኽኩም። ብመዝሙር ንኣምላኽ ከነመስግኖ ኢና።